አልኬሚስት ደራሲ ፓውሎ ኮኤልሆ ትርጉም አድማሳዊ ትግራይ ተራኺት አድሓነት ገብረ እግዚአብሔር ዘ አልኬሚስት ንጽባሒቱ ምሸት ሳንቲያጎ ፈረስ ሒዙ ኣብቲ ናይ አልኬሚስት ድኳን ተረኸበ። እቲ አልኬሚስት ተዳልዩ ጸንሖ ቀጺሉ ኣብ ናይ ባዕሉ ፈረስ ተወጢሑ እሞ ነቲ ስሪ ኣብ ጸጋማይ መንኮቡ ኣቐመጦ። ንሳንቲያጎ ድማ ኣብቲ በረኻ ህይወት ኣበይ ቦታ ከም ዘላ ኣርኤኒ። እቶም ከምዚኦም ዝበሉ ናይ ህይወት ምልክታት ክርእዩ ዝኽእሉ ጥራዮም ስውር ሃፍቶም ክረኽቡ ዝኽእሉ ክብል ኣዘዞም። ወርሒ መገደም እናብረህትሎም ድማ ኣብ ልዕሊ እቲ ሑጻ ክጋልቡ ጀመሩ። ሳንቲያጎ ኣብቲ በረኻ ህይወት ክርከብ ከም ዝኽእል ኣይፈልጥን። ነዚ ዝኸውን ብቕዓት ገና ኣይወነንኩን ኢሉ ሓሰበ። ነቲ በረኻ ገና ጽቡቕ ገይረ ኣይፈልጦን ክብል ብልቡ ምስ ነብሱ ኣዕለለ። ነዚ አልኬሚስት ክነግሮ ደለየ፣ ነገር ግን ነቲ ሰብ ኣይፈርሖ። ናብቲ ዕዋፍ ጭልፊታት ኣብ ሰማይ ዝረኣያሉ እዋናዊ ቦታ በጽሑ። ክሳብ ሕዚ ስቕታን ድምፂ ንፋስን ጥራዩ ነይሩ። ኣብ በረኻ ህይወት ከመይ ጌርካ ከም ዝርከብ ኣይፈልጥን ብምባል ዘረባ ጀመረ ሳንቲያጎ። ኣብዚ ህይወት ከም ዘሎ ፈልጥ፣ ነገር ግን ኣበይ ከም ዝድለ ኣይፈልጥን። ህይወት ንህይወት እያ ተሓስብ ኢሉ መለሰሉ እቲ አልኬሚስት። ሽዑ ሳንቲያጎ ነገራት በርህሉ። ልጓም ፈረሱ ኣላሕልሖ። እቲ ፈረስ ድማ ኣብ ልዕሊ እማን ሑፃን ንድሕሪት ጎየየ። ፈረስ ሳንቲያጎ ንኣስታት ፍርቂ ሰዓት ክጎይ ከሎ እቲ አልኬሚስት ይስዕቦ ነበረ። ዘለዎ ቦታ ኣብ ልዕሊኦም ዝነበረት ገዛፍ ወርሕን ካብ እማን እቲ በረኻ ዝንጸባረቕ ብሩራዊ ብርሃናን ጥራዩ ነይሩ። እቶም ኦኣሲስ ዋም ተምሪ ደጊም ክርእይዎም ኣይኽእሉን። ብሃንደበት ምንም ግሁድ ምኽንያት ከይሃለወ ፈረስ ሳንቲያጎ ፍጥነቱ ክቕንስ ጀመረ። ኣብዚ ህይወት ኣሎ በለ ሳንቲያጎ ነቲ አልኬሚስት። ኣነ ቋንቋ እቲ በረኻ ኣይፈልጦን፣ ፈረሰይ ግን ቋንቋ ህይወት ይፈልጥ እዩ። ካብ ፈረሶም ወረዱ። እቲ አልኬሚስት ግን ምንም ኣይተዛረበን። በብቁሩብ እናሰቆሙ ኣብ መንጎ እቶም እማን ደለዩ። እቲ አልኬሚስት ብሃንደበት ደው በለ፣ ናብ መሬት ድማ ደነነ። ኣብ መንጎ እቶም እማን ሓደ ጉድጓድ ነይሩ። እቲ አልኬሚስት ሙሉእ ኢዱ ክሳብ መንኮቡ ናብቲ ጉድጓድ እተዎ። ኣብቲ ጉድጓድ ዝንቀሳቐስ ነገር ነበረ። ሳንቲያጎ እቲ አልኬሚስት ቅልጽሙ ምስቲ ኣብ ውሽጢ እቲ ጉድጓድ ዝነበረ ዝኾነ ነገር ይቃለስ ከም ዘሎ ተረድአ። ድሕሪኡ እቲ አልኬሚስት ብዘሰንብድ ምንቅስቓስ ኢዱ ውፅኡ ናብ እግሩ ተወርወረ። ኣብ ኢዱ ንሓንቲ ተመን ብጭርኣ ሒዝዋ ነበረ። ሳንቲያጎ ካብ ዘለዎ ቦታ ተኣለየ። እታ ተመን ብዓውታን እናተቓለሰት ነቲ ናይ በረኻ ስቕታ ዝሰብር ድምፂ ክተውፅእ ጀመረት። መርዛ ሰብ ክቐትል ዝኽእል ዓይነት ኮብራ እያ። መርዛ ሰብ ክቐትል ዝኽእል ዓይነት ኮብራ እያ። ካብ መርዛ ተጠንቀቕ በለ ሳንቲያጎ። እቲ አልኬሚስት ኢዱ ኣብቲ ጉድጓድ ምስ እተወን ተነኺሱ ክኸውን ከም ዝኽእል እውን ገመተ። እቲ አልኬሚስት ግን ዝሃቦ ፍንጪ ነበረን። እቲ አልኬሚስት ወዲ 200 ዓመት እዩ ኢሉ እቲ እንግሊዛዊ ነጊርዎ ነይሩ። ምስቶም ናይ በረኻ ኣትማን ከመይ ገይሩ ከም ዝተላመደ ክፈልጥ ባህጊ ሓደሮ። ሳንቲያጎ እቲ ብፃዩ ናብ ፈረሱ ከይዱ ጉራዲኡ ከውፅእ ተዓዘበ። እቲ በሊሕ ክፍሊ ኣካላት እቲ ጉራደ ኣብቲ ሑፃ ሓደ ክቢ እውን ሰርሐ። ድሕሪኡ ነታ ተመን ኣብ ውሽጡ ኣመጣ። እታ ተመን ብኡ ንብኡ ረግአት። ኣይትሻቐል በለቲ አልኬሚስት፣ ካብዚ ክቢ ክትወፅእ እያ። ኣብ በረኻ ህይወት ረኺብካ እቲ ዘድልየኒ ዝነበረ ምልክት እዩ። እዚ ንምንታይ እዩ ክሳብ ክንዲዚ ኣገዳሲ ኮይኑ? ምክንያቱ እቶም ፒራሚድ ብበረኻ ዝተኸበቡ ስለ ዝኾኑ። ሳንቲያጎ ብዛዕባ እቶም ፒራሚድ ክዛረብ ኣይደለየን። ልቡ ክረግአሉ ይከኣለን ዘሎ። ብፍላይ ካብታ ዝሓለፈት ምሸት ጀሚሩ ዋሂ ወሪርዎ ነበረ። እቲ ዝተሰወረ ሃብቲ ንምድላይ መቐጻል ማለት ንፋጢማ ምሕዳግ መሲሉ እዩ ዝስምዖ። ነቲ በረኻ ክተቋርጽ ክመርሐካ እየ በለ እቲ አልኬሚስት። ብወገነይ ኣብዚ ኦኣሲስ ክተርፍ ዝደሊ
ኢሉ መለሰሉ ሳንቲያጎ። ቀፂሉ እውን ንፋጢማ ረኺበያ እየ ብናተይ ኣረኣያ ድማ ንሳ ካብ ሃፍቲ ንላዕሊ ዋጋ ኣለዋ። ፋጢማ ናይ በረኻ ሰበይቲ እያ በለ ኣልኬሚስት ኣስዒቡ። ንሳ ሰብኡት ክምለሱ ምእንቲ ክኸዱ ከም ዘለዎም ትፈልጥ እያ። ስለዚ ኣቐዲማ ዝወነነቶ ውልቃዊ ሃፍቲ ኣለዋ። ንሱ ድማ ንስኻ ኢኻ። ሕዚ ንሳ ነቲ ተናድዮ ዘለኻ ክትረኽቦ ትፅበላ። እንድዒ ብሱሩ ግን ክተርፍ እንተወሲንኸ እንታይ ክኸውን እዩ? እንታይ ክኸውን ምዃኑ ክነግረካ? ናይዚ ኦኣሲስ ኣማኻሪ ክትከውን ኢኻ። ብዙሓት ኣባጊዕን ጊሜላትን ክትዕድግ ዝኣክል ወርቂ ኣለካ። ንፋጢማ ክትምርዐዋ ኢኻ። ክልቲኢኹም ድማ ንሓደ ዓመት ሕጉሳት ክትኮኑ ኢኹም። ነቲ በረኻ ምፍቃር ክትመሃር ኢኻ። ነተን 50,000 እዋም ስየ እውን ክትፈልጠን ኢኻ። ዓለም ኩሉ ግዜ ከምኡ ጌራ ከም ተቕየር እናረኣኻያ ከዓብያ ከለዋ ክትዕዝበን ኢኻ። ምልክታት ኣብ ምርዳእ እውን ዝበለፀ እናኾንካ ክትከይድ ኢኻ። ምክንያቱ በረኻ ካብ ዘለዎ ማሃርቲ ዝበለፀ ስለ ዝኾነ ኣብ ካልኣይ ዓመት ብዛዕባ ትስውር ሃፍትኻ ክትዝክር ኢኻ። እቶም ምልክታት ብቐፃሊ ብዛዕባኡ ክዛረቡ ክውትውቱኻን ክጅምሩ እዮም። ንስኻ ድማ ዕሽሽ ክትብሎም ክትፍትን ኢኻ። ፍልጠትካ ንረብሓ መንደር ኦኣሲስን ነበርቱን ክትጥቀመሉ ኢኻ። እቶም መራሕቲ ዓሌት ነቲ ትገብሮ ከመስግኑኻ እዮም። ጊሜላትካ ድማ ሃብተን ስልጣነን ከምፅኡልካ እዮም። ኣብቲ 30 ዓመት እቶም ምልክታት ብዛዕባ ስውር ሃፍትኻን ናይ ውልቀ ፅሑፍትኻን ምዝራብ ከቕፅሉ እዮም። መዓልታዊ ኣብዚ ኦኣሲስ ክትንቀሳቐስ ክትውዕል ኢኻ። ፋጢማ ድማ ሕዝንቲ ክትከውን እያ። ምክንያቱ ነቲ ጉዕዞኻ ዘቋረፅካዮ ብሰንካ ከም ዝኾነ ስለ ዝስምዓ ስለ ዝኽእል። ነገር ግን ክተፍቅራ ኢኻ። ንሳ እውን ንፍቕሪ ብፍቕሪ ክትመልሶ እያ። ድሕሪ እዚ ናይ በረኻ ሰበይቲ ንሰብኣያ ክትፅበ ከም ዘለዋ ስለ ትፈልጥ ንሳ ክትተርፍ ፈፂማ ከም ዘይሓተትካ ክትዝክር ኢኻ። ስለዚ ንዓኣ ኣይትወቕሳን። ነገር ግን ብዙሕ ግዜ ኣብቲ ናይ በረኻ ሕፃታት ክትመላለስ ኢኻ። ምናልባት ክትከይድ መኽኣልካ ነይርካ። ኣብቲ ንፋጢማ ዘለካ ፍቕሪ ዝያዳ ክትኣምን መኽኣልካ እኳ ነይረ ኢልካ ክትሓስብ ኢኻ። ምክንያቱ ኣብዚ ኦኣሲስ ዘፅንሐካ ዘሎ ተመሊስካ ከይመፃኻ ከይትተርፍ ካብኡ ዘለካ ፍርሒ እዩ። ኣብቲ እዋን እቲ እቶም ምልክታት እቲ ስውር ሃብትኻ ንዘለኣለም ከም ዝተቐበረ ክነግሩኻ እዮም። ድሕሪኡ ኣብ 4ይ ዓመት ብሰንኪቶም ምልክታት ክሰምዖም ዘይምኽኣልካ ክሓድጉኻ እዮም። እቶም መራሕቲ ዓሌት ነዚ ኣስተውዒሎም ኣብቲ ናይ ኣማኻሪ ስልጣንካ ክትስጎግ ኢኻ። ነገር ግን ብዙሓት ኣግማልን ብዙሕ ሃፍትን ዘለካ ሃብታም ነጋዳይ ምዃንካ ኣይተርፍን። በንጻሩ ኣብቲ ዝተረፈ መዓልታት ናይ ህይወትካ ውልቀ ፅሑፍትኻ ብዘይ ምስምማዕኻ እናቆዘምካ ክትሓልፎ ኢኻ። ስለዚ ፍቕሪ ንሓደ ሰብ ካብ ምፍፀም ውልቃዊ ፅሑፍቶ ከም ዘይዓግቶ ክትርድኦ ኣለካ። ሕልሙ ንምግሃድ ዝገብሮ ፃዕርታት እንተሓዲግዎ ግን እቲ ፍቕሪ ሓቀኛ ፍቕሪ ከም ዘይነበረ እዩ ዝዝረብ እቲ ቋንቋ ፍቕሪ። እቲ ኣልኬሚስት እዚ ድሕሪ ምባሉ ነቲ ኣብቲ ሕፃ ሰሪሕዎ ዝነበረ ክብድ ፍቕሮ እታ ተመን ድማ ናብ መንጎ ኣኻውሕ ተወርዊራ ኣተወት። ሳንቲያጎ ብግድኡ ነቲ ኩሉ ግዜ ናብ መካ ክኸይድ ዝደሊ ዝነበረ ክሪስታል ነጋዳይ ነቲ ኣልኬሚስት ዘናዲ ዝነበረ እንግሊዛውን ዘከረ። ብዛዕባ እታ ኣብ በረኻ እምነታ ዝሰኣነ ሰበይቲ ሓሰበ። ናብቲ ዘፍቅራ ሰበይቲ ዘምፅኦ በረኻ እውን ቁሊሕ በለ። ቀፂሎም ክልቲኦም ኣብ ፈረሶም ተወጥሑ ናብ መንደር ኦኣሲስ ጉዕዞ ጀመሩ። ዝነፍስ ዝነበረ ንፋስ ብግድኡ ሓመድ ናብ ገጾም እናሰደደ ተሸግሮም ጀመረ። ኣብዚ ህሞት እዚ ሳንቲያጎ ድምፂ ፋጢማ ክሰምዕ ፈተነ። ንምሸቱ ሳንቲያጎ ነታ ክብራ ኣብ ውሽጢ እቲ ኸቢ ክዕዘብ ከሎ ነቲ ንስሪ ኣብ መንኮቡ ዝነበረ ኣልኬሚስት ፈረሰኛ ብዛዕባ ፍቅሪ ውልቃዊ ፅሕፍትኡ ብዛዕባ ናይ በረኻ ኣንስትን ዘዕልሎ ክዝክር ኣምሰየ። ምሳኻ ክኸይድ ሳንቲያጎ። ብኡ ንብኡ ድማ ኣብ ልቡ ሰላም ክሰፍን ተሰምዖ። ጽባሕ ፀሓይ ከይበረቐት ክንበገስ ኢና ትብል ጥራሕ ነበረ ናይቲ ኣልኬሚስት መልሲ።